ሰላም ለዝክረ ስምኪ ዘመንክር ጣዕሙ መዝሙር 41 ኣብ ግዜ ሕማም ዝጸልሕ ንድኻ ዝሓልየሉ ሰብ ብፁዕ እዩ እግዚአብሔር ከዓ በመዓልቲ መከራ ከናግፎ እዩ እግዚአብሔር ክሕልወን ብህይወት ከምብሮን እዩ ንሱ ኣብ ምድሪ ሕጉስ ከም ዝኸውን ክገብሮ እዩ ናብ ኢድ ጸላእቱ እውን ኣሕሊፉ ኣይክህቦን እዩ ሓሚሙ ምስ ደቀሰ እግዚአብሔር ይድግፎ ካብ ሕማሙ ድማ ይሕውዮ ኣነ ከዓ ወጎይታይ በዲለካ እሞ መሓረኒ ካብ ሕማመይ ከዓ ኣሕውየኒ በልኩ ጸላእተይ መዓዝ ኮን እዩ ዝመውት መዓዝ ኮን እዩ ስሙ ዝርሳዕ እናበሉ በኣይ ክፉእ ይዛረቡ ኣለዉ ሓደ ክበጽሓኒ እንተመጸ ብልግሚ ይዛረብ ኣብ ልቡ ክፉእ ወሬ ይእክብ ምስ ወጸ ከዓ የውርዮ ኩሎም ጸላእተይ በኣይ ንሓድሕዶም ይሕሽኽሽኹ ኣለዉ ግብሪ እከይ ከዓ ይኣልሙ ኣለዉ ብብርቱዕ ሓሚሙ ደቂሱ ኣሎ ከቶ ኣይክትንስእን እዩ እውን ይብሉ ኣለዉ እወ እታ ኣነ ዝኣምኖ እንጌራይ ዝበልዐ ፈታውየ እኳ ጸርደ ይኮነ ንስኻ ግና ጐይታይ መሓረኒ ንጸላእተይ ክፈድዮም ድማ ኣሕውየኒ ጸላእየይ ኣይተዓወተለይ ንስኻ ከም ዝባህካኒ ከዓ በዚ ፈለጥኩ ኣነ እቲ ቕኑዕ ዘበለ ስለ ዝገብር ንስኻ ትድግፈኒ ኢኻ ኣብ ቅድሚኻ ከዓ ንዘለዓለም ከተንብረኒ ኢኻ እግዚአብሔር ኣምላኽ እስራኤል ይመስገን ካብ ዘለዓለም ንዘለዓለም ይመስገን አሜን ሰላም ለዝክረ ስምኪ ዘመንክር